I am proud to be the leader of the Liberal Party of Canada. I intend to resign as party leader, as Prime Minister. 2025 ዓመተ ምህረት ገና ኣብ ምጅማራ ኣብ ኩሉ ኩርናዓት ዓለም ንናቱ ለውጥታት ዝረኣየሉ ዘሎ ኣጋጣሚ እዩ። ውሳነ ቀዳማይ ሚኒስትር ካናዳ ዝኾነ ጃሰን ትሩዶውን ሓደ ካብቲ ብዙሕ ዝፍጠሩ ዘሎ ለውጥታት ናይዚ ዓለም ኮይኑ ብዕለ 6 ወርሒ 2025 ተመዝጊቡሎ። ኣብታ ዓለት እቲኣ ንጎስ 11 ጃሰን ትሩዶ ብፍቓዱ ካብ ስልጣን ክወርድ ጻውዒት ከም ዘቕረበ ዝገልጽ መግለጺ ያውፅአ። እዚ መግለጺ እዚ ብብዙሓት ተንተንቲ ፖለቲካ ተገሚቱ እኳ እንተነበረ ክሳብ ዝመጽእ ዘሎ ምርጫ ካናዳ ክጸንሕ ድሌት ከም ዘይብሉን ካብ ህዝቢ ክመጾ ዝጸንሐ ተቃውሞ ብኸምዚ መልክዕ ድምፂ ህዝቢ ክኽብር ተራዩ። እቲ ዘቕረቦ ካብ ስልጣን ናይ ምውራድ ጻውዒት ክሳብ እቲ ንሱ ዝመርሖ ፓርቲ ካልእ ንዑ ዝትክእ መራሒ ዝመርጽ ኣብ ስልጣን ክጸንሕ ምዃኑ ይፍለጥ። ክሳብ ዕለት 24 ወርሒ 3 ኣብ ስልጣን ክጸንሕ ምዃኑን ሊበራል ፓርቲ ድማ ካልእ ኣብ ሃገራዊ ምርጫ ክዓውታ ዝኽእል መራሒ ክትመዝዝ ምዃናን ድማ ሓቢሩ።